تግራይ እታ بمسوأت ደቃ እታ بمسوأت መንእሰያታ ጠጠው ዝበለት ትግራይ ብሰንኪ ጽንተታው ኩናትን ቅልውላው ድሕሪ ኩናትን በአውሩ ድማ ብሰንኪ ሎሚ ኣብ ውሽጥና ተፈጢሩ ዘሎ ፖለቲካው ተጻብኦታት ምኽንያት ኣብ ርእሲ ድኽነተን ምራኺም ሞተን ከም ዝበሃል ኮይኑ ኣብ ሕሱም ድኽነትን ፖለቲካው ቅልውላውን ትርከብ ሎሚ መንእሰያት ትግራይ ኣብ ትግራይ ሰላም እንትስእኑ ኣብ ትግራይ ስራሕ እንትስእኑ ኣብ ትግራይ ናብራን ትሕርብቶም ኣብ ትግራይ ተስፋን ትቆርጹ ነታ ዝፈትውዋ ትግራይ ረሕሪሖም ብዘይ ሕጋዊ መንገዲ ናብ ስደት ይፈልጹ እዮም ዘለዉ ከም ሓበሬታ ቢሮ ጉዳይ መንእሰያት ትግራይ እንተኾይኑ ኣብ 2016 ጥራሕ 32000 መንእሰያት ትግራይ ንዝሓሸ ህይወት ኣሚቶም ህይወቶም ኣብ ሓደጋ ደርብዮም ብዘይ ሕጋዊ መንገዲ ናብ ስደት ፈሊሶም እዮም زمانسينا زين بشحات نسدت فلسله لومي ኣብ ትግራይ ኣብ ባሕሪ ጥሒሎም ድራር ዓሳ ኮይኖም መርዶኦም ዝስማዕ ኣብ በረኻታት ዓድማቶም ተሪፎም ሃለዋቶም ዘይፍለጡ ኣብ ኢድ ዘይ ሕጋውያን ደላሎ ወዲቆም ብሕሱም መግረፍትን ስቃይን ንወለዶም ብሚልዮናት ዝቁጸሩ ገንዘብ ዝሕተቱ ካብቶም ሰለስተ ተጋዲሎም ተሓደስ ተመለሰ ሊብያ እዩ ዝኸድ ዘሎ 1.5 ሚልዮን ናተሓተተ ኣዴታት ረእይዋኹም ተንዝል ምና ዘለዋ ኣዴታት ማለት እዩ ወይ እውን ኣብ ቀይዲ ውዒሎም ኣብ ሕሱም መከራን ክፋእን ዝርከቡ ዛንታ መንእሰያት ትግራይ መዓልታውን ንሰምዖን ገዛ ነብሶ ወከፍ ትግራዋይ ዝኩሕኩሕ ዘሎን ጉዳይ ኮይኑ ኣሎ ዛንታ ስደት እዚ ልቦለድ ዝመስል ሓቃው ዛንታ መንእሰያት ትግራይ ዝደስስ መደብ እዩ ዛንታ ቶም መንእሰያት ጥራሕ እንተይኮነስ ብሰንኪ ጉዳይ ኣብ ቅልውላው ዝኣተዩ ዛንታ ስድራቶም መንእሰያት እውን ዝደስስ መደብ እዩ ኣብ ማይሲ ዩቲዩብ ቻናል ሰሙናዊ መደብ ኮይኑ ኣብ ቀረባ እዋን ናባኹም ክቐርብ እዩ ማይሲ ዩቲዩብ ቻናል ላይክ ሰብስክራይብ ሼር ግበሩ ቤተሰብ ማይሲ ዩቲዩብ ቻናል ኩኑ ዛንታ ስደት ተኸታተሉ